መጀመርያ ምስ ቢቢሲ ቃለ መጠየቕ ክትገብር ፍቓደኛ ስለ ዝኾንካ፣ ራእሲ ሃገራዊ ባህሊ በሃር ስነ ጥበባዊ ዶክተር በረኸት መንግስተኣብ ብሽም ቢቢሲ ከመስግነካ ፈቱ። ብምቕጻል፣ ናብቲ ከልዕሎ ዝደለኹ ዛዕባ ንምእታው፣ ካብ መዓስ ጀሚርካ ኢኻ ንናጽነት ብደርፍኻ ክትናፍቓ ጀሚርካ ዶክተር? ናጽነት እኳ ናይ ሓባር እንድዩ፣ ናይ ሓባር ስለ ዝኾነ በበቲ ናቱ ዝምባሌ ይሳተፍ፣ ብናይ ሃገር ኣረኣእያ ማለት እዩ። ስለዚ ንሕና ከዓ ኣብ ኪነ ጥበብ ስለ ዝነበርና በብሞይኡ ይሳተፍ ነይሩ ናብቲ ናይ ናጽነት ጉዕዞ እቲ ህዝቢ። ንሕና ድማ ናብቲ ዘለና ሞያ ብኡ ንነጥፍ ነርና ማለት እዩ። ብረታዊ ቃልሲ ኣብ 1961 እዩ ጀሚሩ ወርሒ መስከረም። ኣብ 1961 እውን ዕምበባ መስከረም ትብል ደርፊ ነይራትካ ዶክተር። ምስ ምጅማር ብረታዊ ቃልሲ ድዩ? እወ። ከመይ ኣሰራርሓ እዛ ደርፊ? እንታይ መልእኽቲ ኢኻ ከተሕልፍ ትደሊ ነይርካ? መቸም ከም ክብለካ ዝጸናሕኩ እንዲ እቲ ናይ ናጽነት ነገር ሲ በብቲ ናትካ ምስ ተኣሳሰረ፣ ኩሉ ግዜ ኣብኡ ተመርኪስካ ኢኻ ትጽሕፍ፣ ትዝይም፣ ትገጥም፣ ትረዳዳ፣ ዘለካ ኣፍልጦ ካልእ ተሳትፍ፣ ትሕብር፣ ተንቅሕ፣ ከምዚ እናበለ ዝኸይድ ነይሩ ማለት እዩ። ኣብ 61 ከኣ እቲ ብረታዊ ቃልሲ ድሮ ጀሚሩ ኣሎ ማለት እዩ። 61 ታሕታይ ወገን ባርካ ኤርትራ ኣብኡ ይጅምር። በቃ ካብኡ እቲ ህዝቢ እውን ኣብቲ መጀመርታ ብዙሕ ኣይኮነን ተሳትፎኡ ዝነበረ፣ እናጸንሐ እናወሰኸን እናነሃረን እናበዝሐን እናማዕበለን ይኸይድ ማለት እዩ። ዕምባባ መስከረም፣ መስከረም፣ እቲ መስከረም ሲ ሽዑ ዝጅምር እቲ ብረታዊ ቃልሲ፣ ፖለቲካዊ ቃልሲ ሽዑ ስለ ዝጅምር ነቲ ምንቅስቃሳት፣ በቲ ዝተጀመረሉ ግዜ እናማዕበለ፣ እናዓበየ፣ እናሰፍሐ እዩ ዝኸይድ። ስለዚ ንሕና ድማ ከም ኪነ ጥበባውያን ህዝቢ ኣብ ምንቃሕ፣ ኣብ ምርዳእ፣ እቲ ዘለዎ ኣበርክቶ ኣብ ምምልካት ጥራሕ፣ ኣብ ብረታዊ ቃልሲ ዘይኮነ፣ እቲ ውዳበታት ናብ ህዝቢ እናዓበየ፣ እናሰፍሐ፣ ተረድኦ ናይ ህዝቢ እናዓበየ ይኸይድ ማለት እዩ። እወ። ስለዚ ንሱ ተኣሳሰረ እዩ ነይሩ። እቲ ናህና ናይዞም ኪነ ጥበባውያን ከኣ ዓቢ ግደ ነይርዎ ማለት እዩ። ጽቡቕ። ኣብዚ፣ ከምዚ እቲ ካይዳ ዝነበረ። ጽቡቕ ዶክተር፣ እንታይ እየ፣ እቲ ደርፊ ክትደርፉ ከለኹም ሲ ኣብ ትሕቲ ጸላኢ ኢኹም ነይርኩም ንስኹም፣ ኣብ ኣዲስ ኣበባ ከምኡ እውን ኣብ ኣስመራ እሞኒ ስጋብ ክንደይ ከቢድ ይገብሮ ነይሩ ነቲ ናይ ስነ ጥበብ ስርሓት ኣብ ውሽጢ ጸላኢ ኮንካ፣ ኣንጻሩ ጎስጓስ ከተካይድ ክሳብ ክንደይ ብድሆ የጋጥመኩም ነይሩ? ከቢድ እዩ። ከቢድ ክንብል ከለና ቀሊል ኣይኮነን። ምእሳር ኣሎ፣ ስጋዕ፣ ብህይወት እውን ዝኸፈሉ ሰባት ኣለዉ እዮም ኣብቲ ጉዕዞ። ስለዚ እቲ ሓደ ወገን፣ ምዕባለ ትደሊ ኣለኻ፣ ቃልስኻ ዓቢ ጉዕዞ ክቕጽል ትደሊ ኣለኻ፣ በቲ ሓደ ወገን ከኣ ስግኣት ኣሎ። ስለዚ፣ ቁሩብ ጽንኩር እቲ ኩነታት፣ ብዙሕ ዕንቅፋታት እውን ነይሩ እዩ። ብዙሕ ስጋዕ፣ ምርሻን፣ ምእሳር፣ ማእሰርቲ ነይሩ። ስለዚ ሃገራዊ ቃልሲ ስለ ዝኾነ ክካየድ ኣለዎ። ሽግር ኣጋጥም እዩ። ጽንኩር እቲ ኩነታት፣ ዘመሓላልፍ፣ ምስጢራዊ ዝኾነ ቃላት ይኹን ግጥሚ ይኹን፣ እቲ ህዝቢ ድማ ንቕሓት ስለ ዘለዎ፣ እናዓበየ ዝመፀ ንቕሓት ስለ ዘለዎ ይርዳእካ እዩ። ስለዚ ነቲ ከይዲ ብኸምዚ ዓቢ ነይሩ ማለት እዩ። ኣብ 1969 መስለኒ እውን፣ ሃሪ ማዕተበይ ዓሽየ እምበር ኩላቶም ሰበይ ትብል ደርፊ እውን፣ ምስቲ ሽዑ ዝነበረ መድረኽ እዋ፣ እዋ። ዝተኣሳሰር፣ መግለጺ ዘለዋ ደርፊ እውን ደሪፍኩም ነይርኩም። እንታይ እዩ ድመስል ነይሩ እዛ ደርፊ እዚኣ ክትድረፍ ከላስ እንታይ ድመስል መድረኽ እዩ ነይሩ ሽዑ እዋን? እወ፣ እቲ ቃልሲ እንድዩ። እቲ ቃልሲ ሲ፣ ክርዳእ ኣለዎ። ከተፍርን ከተበርክትን ከተዕብን እንተ ደኣ ኾንካ ብዙሕ ምሕሳብ የድሊ እዩ፣ ብዙሕ ሜላ የድሊ እዩ። ስለዚ እታ ርእሲ ባዕላ ሃሪ ማዕተበይ ዓሽየ እምበር ኩላቶም ሰበይ። እታ ሃሪ ማዕተብ ግጥሚ ክመጽእ እዩ። ኩላቶም ሰበይ ክትብል ከለኻ ግን ኣብቲ ህዝቢ ዘይምንቃሕ ነይሩ፣ ዘይምርዳእ ነይሩ። ካብኡ ሓሊፉ እውን ከይተረዳእካ ሃስያታት ክትገብር ትኽእል ኢኻ፣ ኣብ ልዕሊ ካልኦት ምንዕዓቕ ነይሩ። ስለዚ ንኣሳልጦ ዓንቃፊ ዝኾነ ኣተሓሳስባ ስለ ዝነበረ፣ ብፍላይ ኣብ ሃይማኖት፣ ሽግር ይገጥም ነይሩ። ሓንቲ ሓንሳእ ምፍልላይ ዓሌት፣ ቋንቋ፣ ከምዚ ዝኣመሰለ። ስለዚ ካብ ልብና እንተጌርና ፍቕሪ ኣብ መንጎና ይኸውን ፈጻሚ፣ ኩሉ ቀንዕ ይዛሪ ዝብል ግጥሚ፣ ገለ ካብቲ ግጥሚ ቀደም እና ቀደም እንድዩ። ስለዚ ምኽርን ማዕዳን ዝሓዘለ እዩ እቲ ግጥሚ ነይሩ። ሕቶ ከየንውሕ እምበር፣ ካልእ እውን፣ ኣታ ሓላፍ መንገዲ ተረኸብካያ መለይ ሰላም በለለይ ድብል እውን ስጋብ ክንደይ እያ ኣድሚዓሳ? ሰባት ነታ ንስኹም ሃረር ዝበልኩማ፣ ነቲ ሓላፍ መንገዲ መልእኽቲ ከሕልፈልኩም ዝተላበኹሞሲ፣ ሰብ ስጋብ ክንደይ ተረዲእዎ? መዓስ እዋን እያ ከተደሪፋ እታ ደርፊ? እዚኣ ኣብ 69 ኣቢሉ፣ ኮታ ድሌትን ናፍቖትን ተጽዕኖ እውን ነይሩ ማለት እዩ። ተጽዕኖ ካብቶም ሽዑ ዝገዝኡ ዝነበሩ መራሕቲ ምምሕዳር፣ ምቁንጻብ ነይሩ፣ ምግሃር ነይሩ፣ ንዕቀት ነይሩ። እዚ ኩሉ ኣብዚ ኮንካ ኢኻ ትሰርሕ፣ ኣሸጋሪ። እታ ዜማ ግን ሕጽር ኢላ፣ ፍኹስ ኢላ፣ ከም ፍቕሪ ንጓል ኣንስተይቲ ዝመስል ነገራት ኢኻ ትሰርሖ፣ እቲ ከምኡ ዝኣመሰለ ፖለቲካዊ ሓዘል ድሕር ኮይኑ፣ እቲ ህዝቢ ኸዓ ድሌት ንቕሓት እናዓበየ ስለ ዝኸይድ፣ ግዱሳት ከኣ ነይሮም፣ ድሌት ከባእሲ ዝለዓል ኩሉ። ኣብዚ ሲ ነቲ እተመሓላልፎ መልእኽቲ ካባኻ ንላዕሊ ነቲ ዕላማ ተረዲኦም ኣብ ምትግባር ህንጡያት ህቡባት መንእሰያት ድማ ክሳብ ንመስዋእቲ ሜዳ ዝኸይድ ሰብሲ ክስዋእ እምበር ካልእ ዕላማ የብሉን። ስጋዕ ሜዳ ሄድካ ኣብ ብረታዊ ዕጥቂ ምስታፍ እውን ዝገፋፍእ ዝነበረ ዜማታት እዩ ነይሩ እቲ ግዜ። ስለዚ ኣብዚ ኣበርክቶ ነይርዎ በዓል መለይ ዝብል ደርፍታት ካልኦት እውን ነይሩ ማለት እዩ። ዶክተር፣ ነዚ ደርፍታት እዚ ኣብ መድረኽ ወጺኻ ኣብ ቅድሚ ህዝቢ ክትደርፎ ከለኻ ካብ ሰብ ትርእዮ ዝነበርካ ስምዒት እንታይ ይመስል ነይሩ? እቲ ናፍቖቱ ንድሕሪት ምልስ ኣቢልካ ከተረድኣኒ። ህንጥዩነት ነይሩ፣ እቲ ድሌት ከኣ ክሳዕ ተወፋይነት ማለት እዩ። ስለዚ ክሳራ እውን ነይርዎ። ግን ሰብኣይ ደሊኽን ጭሕምን ጸሊእክን ዝበሃል ምስላ ኣሎ እንድዩ። በዚ ሓደ ወገን እቲ ዕላማኻ ኣብ ግብሪ ንምውዓል ክትደሊ ከለኻ፣ በቲ ሓደ ወገን ከኣ ሽግር ከጋጥመካ ይኽእል እዩ። ካልእ ካልእ ጉድኣት እውን ከጋጥመካ ይኽእል። ከምቲ ቅድም ዝበልክዎ፣ ንዘጋጥመካ እውን ክትቅበሎን ስጋዕ ዝዓበየ መቕጻዕቲ ይኹን ካልእ ይኹን ክሳብ መቕተልቲ እውን ከጋጥም ከም ዝኽእል ተረዲእካ እትኸዶ ጉዕዞ እዩ። ኣስተዋጽኦ ነይርዎ። ሰብ ኣኪብካ ክተንቅሕ፣ ክትውድብ፣ ክትምህር፣ ክትዋሳእ ኣይትኽእልን ኢኻ ብኸምዚ ብግልጺ። እዋ። ግን ከምዚ ብደርፊ መሳሊ ደርፊ ትግርኛ፣ እቲ ቋንቋ እንድሕር ጽቡቕ ፈሊጥካሲ፣ እቲ ትግርኛ ሰምና ወርቂ ዝበሃል ኣሎ። እቲ ህዝቢ ኸኣ ሃንቀውታን ድሌትን ስለ ዘለዎ ብቕልጡፍ ይርዳእካ ማለት እዩ። መጨረሽትኡ ኸኣ ኣብቲ ናይ ሜዳ ተጸንቢርና። መዓስ እዋን እዩ ዝኸውን ዘሎ እቲ ምጽንባር? 75። 1975 በቆጻጽራ ፈረንጂ። እወ፣ በቆጻጽራ ፈረንጂ። ኣብ ሜዳ ምስ ኣተኻኸ ከመይ ቀጺልካዮ እቲ ስነ ጥበብ? ኣብ ሜዳ ምስ ተጸንበርካ ደሓን እዩ። ኣብኡ ብጣዕሚ ምቹእ እዩ። ነጻ ኢኻ። ብዙሕ ዘጋጥመካ ሽግር የለን። እቲ ሽግር ከይከድካ ከለኻ እውን ተረዲእካ ዝነበርካ እዩ። ኣብኡ ካብ ቀሊል ነገር ጀሚሩ ጽንዒት ምጽማይ ኣሎ፣ ምጽማእ ኣሎ፣ ምዕራቕ ኣሎ፣ ምሕማም ኣሎ። ካልእ እውን ግጥም ኣሎ፣ ምስ ጸላኢ ምውጋእ ኣሎ፣ ምቁሳል ኣሎ፣ ምስዋእ ኣሎ፣ ኩሉ ኣሎ። እዚ ግን ኣሚንካሉ ስለ ትኸይድ ብዙሕ ኣየጸግመካን እዩ። ፍቕሪ ከኣ ኣሎ ናብኡ፣ ሓደ ፍቕሪ ሓድሕድ ኣሎ ናይ ተቓለስቲ። ኣነ ክስዋእ ንስኻ ጽናሕ እናበልካ እዩ። ስለዚ ብኸምዚ ነቲ ቃልሲ ንገጥሞ ነርና። ንሕና መብዛሕትኡ እኳ እቶም ኪነ ጥበባውያን ብጉጅለታት ኮይንና ኢና ንሰርሕ ዝነበርና። በብቋንቋኡ ብናይ ብሄራት ቋንቋ ኣሎ። እቶም ብሄራት እውን በቲ በብዝመልክዎ ቋንቋ ናይ ምንቃሕን ናይ ምውዳብን ግደ የበርክቱ ነይሮም። ኣብቲ ህዝቢ እቲ ጎስጓስ ዝበዝሕ ከኣ ወጻኢ ኣብ ሃገራት ኣዕራብ ብገለ ጉጅለታት ንኸይድ ነርና። ብዝተረፈ ዝበዝሕ ኣብ ሜዳ እዩ እቲ ጉዕዞ ናብ ህዝቢ ክሳብ 60 80 ገጸይ ካብ ሜዳ ወጺአ ማለት እዩ። መዓስ ዓመተ ምህረት? ኣብ ወጻኢ ሃገር ኮይነ ከኣ ብ80 ዓመተ ምህረት። 1980። እወ፣ ድሕሪ ሕጂ 5 ዓመት። እዚ ድማ ናይ በዓልቲ ቤተይ ስለ ተኣሰረት ኣብ ኣዲስ ኣበባ ነይራ። እሳ ስለ ተኣሰረት ቆልዑ ከኣ ንኣሽቱ ነይሮም፣ ብዙሕ ጸገም ነይርዋ። በዚ እቶም ቆልዑት ገለ ጌርካ፣ ገለ ጌርካ ወይ ንውጻኢ፣ ንምውጻእ ነቲ ሓሳብ ከምኡ እዩ ነይሩ። ኣብ ዓዲ ዓረብ ከይደ ማለት እዩ። ኣብ ስደት፣ ኣብ ሜዳ፣ ከምኡ እውን ቅድሚ ናብ ሜዳ ምውጻእኻ ኣብ ዝነበርካሉ ግዜ፣ ቅጽበታዊ ምስቲ ናይ ሰውራዊ ንጥፈታት ብዝተኣሳሰር ገለ ዓወት ሰሚዕኻስ፣ ሽዑን ሽዑን ግጥም ኣቢልካ ድርፍ ደበልካያ ደርፊ ኣየነይቲ ትኸውን? ኣልዒልካ ኣይትገብሮን ኢኻ፣ ብሓደ ምኽንያት ክትለዓል ኣለካ። ስለዚ ዳርጋ ሽዑ መዓልቲ ገጢምና፣ ሽዑ መዓልቲ ኣብ ምርኢት ነቕርበሉ ግዜ ኣሎ። ንሕና ኸኣ ኣብቲ ናይ ኪነ ጥበባዊ ውዳበ ስለ ዝኾንና ንሰርሕ፣ ምሉእ ግዜና ኣብኡ ኢና ነጥፍኦ። ስለዚ ዝበዝሕ ዳርጋ ኣልዒልካ ኣይትገድፎን ኢኻ። ዝበዝሕ ናይ ግጥም፣ ናይ ውግእ፣ ከምኡውን ፖለቲካዊ ሃዋህው ምስ ዓለም ተኣሳሰረ፣ ምስ ዘለካ እቲ ኮንትራዲክሽን ምስ እቲ ገዛኢ ሓይሊ ብዝያዳ ከኣ ኣበይ ኢኻ ተተኩር? ኣብቲ ንህዝብን መንእሰያትን ምንቃሕ፣ ኣብ ብረታዊ ቃልሲ ከም ዝሳተፉ ምግባር። እዚ ነይሩ። እዚ እውን ዓቢ ግደ ሰሪሑ እዩ ኣብቲ ቃልሲ፣ ኣበርክቶ ዝገበረ ሞያ እዩ። ስለዚ ከም ሰብና ምስቶም ከምዚ ዝኣመሰለ ሞያ ዘለዎም ብምዃን ኣበርክቶ ጌርና ኢና ሓቂ ሓይሽ። ጽቡቕ። ግርም። ራእሲ ሃገራዊ ባህሊ በሃር ስነ ጥበባዊ ዶክተር በረኸት መንግስተኣብ፣ እዛ ናይ ሎማዓንቲ ርእስትና ተራ ስነ ጥበብ ኣብ ምምጻእ ናጽነት ኤርትራ ኣብ ዝብል ዛዕባ እያ እሞኒ፣ ስነ ጥበብ እንተዘይህሉሲ ናጽነት ኤርትራ ኣብ 1991 ክውን ምኾነ ዶ? ከመይ ትሪኦ? ኣብ ምቅልጣፍ ናጽነት ስጋብ ክንደይ ተራ ነይርዎ? ነዚ ኪነ ጥበብ ዲኻ? እወ። ነዚ ኪነ ጥበብ፣ ኪነ ጥበብ ሓደ ዓቢ ኮርኮር እዩ። ካብ 100 ካድራት ሰለስተ ኣርባዕተ ክኢላታት ኣብ ባህሊ ተውህቦ ዘለዎም በብዓይነቱ፣ እዚኦም ዝለዓለ ሓያላት እዮም። ሓደ ሓደ ኣብቲ ህዝቢ ምርኢት ክንገብር ከለና ህዝቢ ክርኢ፣ ጓይላ ጸወታ ክርኢ ኢሉ እዩ ዝመጽእ። ግን በቲ እንገብሮ ግጥምን ኣቀራርባ ናይ ኪነ ጥበብን ተመሲጦም ዘይሓሰብዎ ሽዑ ዳርጋ ፍርቂ ካብቲ ይስለፍ ነይሩ ማለት እዩ። ስለዚ ዓቢ ደራኺ ዝኾነ ሞያ እዩ። ጸላኢኻ ከኣ ዘድህል ክኸውን ይኽእል እዩ። ጅግንነት ብምግላጽ፣ ቆራጽነት፣ ናይ መስዋእቲ ትርጉም፣ እዚ ኩሉ እዚ ካብ ብቓላት ክኢላታት ካድራት ገይሮም ዘመሓላልፎ መልእኽቲ፣ እቲ ብሙዚቃ ተሰንዩ ወይ ብተዋስኦ መሳሊ ተሰንዩ ብግጥምን ብኩሉን ተቐናቢሩ ብክኢላታት ክቐርብ ከሎ ዓቢ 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 ድርኺት እዩ ዘለዎ። ሰሪሑ እዩ ከዓ፣ ሰሪሑ፣ ብጣዕሚ ሰሪሑ እዩ። ካብ ማንም ዝስወር ኣይኮነን። ዓቢ ግደ ነይርዎ ኪነ ጥበብ ማለት እዩ። ስጋብ ክንደይ ዝኸውን ደርፍታት ኣፍሪኻ ኣለኻ ዶክተር? እወ፣ እቲ ግምት ገለገለ ቁሩብ ዛባዕ ይኽእል ክኸውን እምበር ዳርጋ ብገምጋም ናይ ኣዲስ ኣበባ ኮይነ ዝደረፍክዎ፣ እንተላ ኣምሓርኛ ከይተረፈ ደሪፈ እየ። ከምኡ ከዓ ብዓረብኛ ይደርፍ ነይረ። ቋንቋታት ናይ ኤርትራ ከዓ ብትግረ፣ ትግርኛ። ሕጂ ክንደይ ይኸውን እቲ ገምጋም? ክሳብ ከባቢ 300 እዩ። ምድራስ ከዓ ስጋዕ ሕጂ ኣይ ጠጠው ኣይበለን። ስራሕ ኣብቲ ዘለኹ እወ። ይቕጽል እዩ ዘሎ። ስለዚ እዚ ሕጂ ኣብዚ ቀረባ እዋን ሓደ 40 ዝኸውን ካብቲ ናይ ኣብ ኢትዮጵያ ኮይነ ዝደረስክዎ ዘርጊሐ ኣለኹ። ራእሲ ሃገራዊ ባህሊ በሃር ስነ ጥበባዊ ዶክተር በረኸት መንግስተኣብ እዩ እቲ መጸውዒ እሞኒ። እዛ ራእሲ ሃገራዊ ባህሊ ትብል ካብ መን ኢኻ ረኺብካያ እዛ ማዕረግ? እዚ ኣብ ኣኼባ ማለት እዩ ከምዚ በዓል ነይሩ። ሓደ በዓል ነይሩ። ከም ኣጋጣሚ ከዓ ፕሬሲደንት ኢሳያስ ነይሩ እቲ በዓል ማለት እዩ። ሕጂ ንሕና ከዓ ስራሕና ንሰርሕ ነርና፣ ደርፍን ጓይላን ገለ ነይሩ። ጽቡቕ ድሙቕ ጸወታ ነይሩ ማለት እዩ። ኣብዚ ፕሬዚዳንት ኢሳያስ ረሃባ ኢልኩም ጸውዕዎ ድሕሪ ሕጂ ኢሉ እታ ሚክሮፎን እዚኣ ሽመት እውን ኣይበርሃልናን ኢሎም፣ ግን ባዕሉ መብርሂዋ። ረሃባ ማለት ራእሲ ሃገራዊ ባህሊ እዩ ኢሉ እዚኣ ሽመት እውን ተቐንየለይ፣ ክብረት ሃበለይ ኢሉ ማለት እዩ። ራእሲ ሃገራዊ ባህሊ በሃር ስነ ጥበባዊ ዶክተር በረኸት መንግስተኣብ ብሽመይን ብሽም ሰማዕቲ ቢቢሲን ብልቢ እየ ዘመስግን ዶክተር። ተቐንየለይ።